بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا ونبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ደሓን ክትህልዉ በዓል ዓብዪ ተስፋ እየ። ትሕዝቶና ከምቲ ትፈልጥዎ ብዛዕባ ዝፈትዎን ዝጸልእዎን ሰይድና ሙሓመድ ሰለላሁ ዐለይሂ ወሰለም፣ ዘሐጉሶምን ዘኹርዮምን ንሰይድና ሙሓመድ ሰለላሁ ዐለይሂ ወሰለም፣ እቲ ዘሐጉሶም ብኡ ክንሰርሕ፣ ዘኹርዮም ከኣ ካብኡ ክንርሕቕ። እዚኣ እታ ነገር ብቐላላ። ሕጂ ካብቲ ሓደ ዘሐጎሶም በራኣ ናይ ስትና ዓኢሻ ረዲየላሁ ዐንሃ ወኣርዳሃ፣ እቲ መዓልቲ ሕማቕ ሽም ከውርዩላ እንከለዉ፣ ሰይድና መሓመድ ዐለይሂ ሰላቱ ሰላም ብጣዕሚ ተሸጊሮም። ወእቲ መዓልቲ ኣያት ምስ ወረደ ናጻ ከም ምዃና፣ ካብዚ ሕማቕ ሽም ናጻ ከም ምዃና፣ ጽፍፍቲ ጽርይቲ ከም ምዃና ዘረጋግጽ ካብ ጎይታና ምስ ወረደ ብጣዕሚ ተሓጒሶም። ሕጂ እዚ ታሕጓስ እዚ መቐረቱ ኣይንፈልጦን ኢና። ኢላ እቲ ዛንታ ኩሉ ክንዝክሮ ኣለና። ስለዚ ሎማዓንቲ ፍቓድ ይሓተኩም። እዚ ዛንታ ናይ ስትና ዓኢሻ ረዲየላሁ ዐንሃ ወኣርዳሃ ዝተጓነፈን ማለት እዩ። ክነንብቦ፣ ክነጽንዖ፣ ካብኡ ዘለዎ ድማ ብዙሕ ጥቕምታት ክንጥቀም ከለና ንዓና ዝጠቕመና ማለት እዩ። ስለዚ ባዕለን ስትና ዓኢሻ ረዲየላሁ ዐንሃ ወኣርዳሃ ይነግራና ማለት እዩ። ይብላ፣ خرجت عائشة رضي الله عنها وأرضاها مع النبي صلى الله عليه وسلم في غزوة بني المصطلق. في غزوة بني المصطلق እዚ ሓደ ካብቲ ቦታ ናይ ቦታታት ቀቢላ እዩ። ጠብዓን በኒ ሙስጠልቅ ቀቢላ እዮም፣ ላኪን ኣብ ማእከል ከተማ ናይ ዓድታት ናይ ዓዲ ዓረብ እዩ ነይሩ። ካብ መካሲ 200 ኪሎ ሜትር፣ 250 ገለ ቢሉ ይርሕቕ። ኢልካ፣ كان رسول الله صلى الله عليه وسلم إذا أراد أن يخرج سفرا أقرع بين أزواجه ما ينتهين خرج سهمها. يعني خرج سهمها خرج بها معه، فأقرع بيننا في غزاة غزاها فخرج سهمي. እዚ ያኒ ሰይድና መሓመድ ዕጫ ገብረለን ነይሩ። ነንስቶም ክገሹ እንከለዉ መዓልቲ ዕጫ ገብሩ። መን እያ ትኸይድ ምስኦም? እታ ዕጫኣ ዝወደቐ ሒዝዋ ኸይድ ማለት እዩ። ፈብዛ ገዝዋ እዚኣ ገዝወት በኒ ሙስጠለቅ ትበሃል። ንስትና ዓኢሻ ረዲየላሁ ዐንሃ ወኣርዳሃ ዕጫኣ ስለ ዝወደቐ፣ ማለት ዕጫኣ ስለ ዝሓረየ፣ ሒዞማ ከይዶም ማለት እዩ። እዚ ኸዓ ድሕሪ ኢልካ ሒጃብ ምስ ተፈረደ እዩ። وكان ذلك بعد أن فرض الله تعالى الحجاب على النساء. ቅድሚ እዚ ሒጃብ ዋጅብ ኣይነበረን። ተደልየን ርእሰን ይቐልዓ፣ ተደልየን መቕንዓ ትኽደና፣ ከምኡ እዩ ነይሩ። ላኪን እዚ መዓልቲ እዚ ክርከብ እንከሎ ሒጃብ ዋጅብ እዩ ነይሩ ክሕጀባ። ስትና ዓኢሻ ኣንስቶም ሰይድና መሓመድ ግዴታ እዩ ኮነን ነይሩ ገጸን ክሽፈና። ኩለን ኣመንቲ ገጸን ክሽፈና ዋጅብ እዩ። እዚ እቲ ትኽክል ሓቂ ፈትዋ፣ ኩለን ደቂ ኣንስትዮ ያኒ ነፍሰን ክሽፈና ዋጅብ እዩ። ኢልካ፣ وفي طريق العودة من الغزوات نزلت من هودجها لحاجة ما، ولما عادت إلى الهودج تفقدت عقدها فلم تجده. ያኒ ስትና ዓኢሻ ካብ ሓንቲ ጎረባብታ ተለቂሓ፣ ከምዚ ሓደ ዕቅድ፣ ዕቅድ ማለት ኣብ ኣፍልባ ትገብሮ መሸለሚ ሽልማት ማለት እዩ። ወርቂ ኣይኮነን፣ ክንደይናይ ወርቂ ክገብራ በቲ እዋንቲ፣ ላኪን ሽልማት መቸም ክቡር እዩ። ሽልማት ተሸሊማ ምእንቲ ንሰብኣያ ያኒ ክትሽልመሉ። ሕጂ ንቀልቀል ክትከይድ ክትብል እዚ ሽልማት ኣብ መንገዲ ወዲቕዋ ማለት እዩ። ኣብ መንገዲ ወዲቕዋ። እዋ። فرجعت للبحث عنه፣ ተመሊሳን ክደልይኦ ነዚ ዓቕዲ እዚ። وفي أثناء ذلك حمل الرجال الهودج ووضعوه على البعير وهم يعتقدون وجودها داخله. እቲ ሃውደጅ እንታይ እዩ ክንብል ከለና፣ ሃውደጅ ኣብ ልዕሊ ግመል ዝስከምኦ ዝገብርዎ እቶም ሰራሕተኛ ማለት እዩ። ሰንዱቕ እዩ። ኣብኡ ኣትዋ ደቂ ኣንስትዮ፣ ኣብኡ ኮፍ ምስ በላ፣ እቶም ሰባት ድማ ሓፍ ኣቢሎም ኣብ ልዕሊ ግመል ኮፍ የብልዎ። እዚ ሳንዱቕ እዚ ካብ ዕንጨይቲ ወይ ካብ سعف النخيل وجذوع النخيل ዝተሰርሐ እዩ። መቸም ሰብ ኣግማል ፈልጥዎ እዮም። ስትና ዓይሻ ፎካስ እየን ነይረን፣ ቀጣን ነይረን፣ ንእሽተይ ቆልዓ እየን ነይረን፣ رضي الله عنها وأرضاها። ሽዑ غزوة بني المصطلق في السنة السادسة እንተ في السنة السابعة፣ ኣብዚታት እዩ ነይሩ። ያኒ ጸቢቑ ርሑቕ ኢሉ ነበረን። ያኒ ሽዑኡ ስትና ዓኢሻ እንተ ደኣ ያኒ ትሽዓተ ዱኽላ እንድሕር ገይሮምላ በዓል ሰይድና መሓመድ ጓል 9 ዓመት እንከላ ጓል 14 ጓል 15 ነይራ ማለት እዩ። ኣላሁ ኣዕለም። ኣልሙሂም እዚ እዋን እዚ ፎካስ እየን ነይረን፣ ቀጣን ነይራ። እቶም ሰራሕተኛ ነዚ ሃውደጅ ሓፍ ምስ ኣበልዎ ኣላ ዶ የላን ክፈልጡ ይከኣሉን፣ ላእኑ ፎካስ ስለ ዝነበረት። ሕጂ ኣቕምጥ ኣቢሎም ተበጊሶም። ወበዓል ሰይድና መሓመድ ዓለይሂ ሰላቱ ሰላም ኣላ ኢሎም ቀጺሎም መንገዶም። እቶም ሰራሕተኛ ድማ ኣላ ኢሎም ቀጺሎም መንገዶም። ወይ ንሳ ነቲ ሽልማት ዘውደቐቶ ክትደሊ እያ ከይዳ ዘላ፣ ረዲየላሁ ዓንሃ ወኣርዳሃ። ኢልካ፣ ولما عادت إلى الهودج تفقدت عقدها فلم تجده، فرجعت للبحث عنه، وفي أثناء ذلك حمل الرجال الهودج وهم يعتقدون وجودها داخله لخفتها وصغر سنها، ومضى المسلمون تاركينها وراءهم في الصحراء، فلما وجدت عقدها ورجعت إلى المكان تجمع الصحابة الكرام، لم تجد أحدا سوى الصحابي صفوان بن المعطل رضي الله عنه وأرضاه. ተባዩ ሰፍዋን ብን ሙዓጠል። ሕጂ ኢልካ ምስ ተመለሰት ኣብቲ ቦታ፣ ስትና ዓይሻ ምስ ተመለሰ ኣብቲ ቦታ፣ ነቶም ሰሓባ ኣይረኸበቶምን፣ ኩሎም ከይዶም ጸኒሖም። ሕጂ እምበኣር ክረኽቡኒ እዮም ኢላ ኣብ ሓደ ቦታ ብጎቦ ኮይነን ድቃስ መጺእወን። ብጎቦ ኮይነን ድቃስ መጺእወን። ሕጂ መን ይመጽእ? ሰፍዋን ብን ሙዓጠል ዝተባህለ ሰሓቢ። እዚ ሰፍዋን ብን ሙዓጠል ስርሑ እንታይ እዩ ነይሩ? መጨረሽታ ናይ ሰሓባ፣ ውትህድርና ናይ ሰሓባ መጨረሽትኦም እዩ ዝኸውን ነይሩ። ይሕልዎም፣ ዝጠፍአ መንገዲ ይመርሖ፣ ዝሓመመ ይስከሞ፣ ዝተወግአ ይስከሞ፣ ወሃከዛ። እዚ እንታይ እዮም ዝብልዎ ነይሮም? ያኒ ፍሳቃ፣ ያኒ መጨረሽታ ወተሃደር። እቶም ብድሕሪት ዝተርፉ፣ ሓደ ነገር ክወድቕ እንከሎ ዘልዕሉ፣ እዚ እቲ ኺድማ ናቶም ነይሩ ማለት እዩ። ሕጂ ምጽእ ተበለ ኣብቲ ቦታ ርኢ ተበሎ፣ ወይ ስትና ዓኢሻ ብጎቦ ኮይነን ደቂሰን። ሕራይ ርእዩ ምስ ኣበለን ኢሉ፣ "ኢና ሊላህ ወኢና ኢለይሂ ራጅዑን።" ሕጂ "ኢና ሊላህ ወኢና ኢለይሂ ራጅዑን" ምስ በለ፣ ስትና ዓኢሻ ብድድ ኢለን ተሲአን፣ ኣብኣ ከለዋ ገጸን ሸፊነን። ሕራይ ኢለን፣ "ይፈልጠኒ እዩ ነይሩ ቅድሚ ሒጃብ፣ ቅድሚ ሒጃብ ርእዩኒ ነይሩ" ይብላ ስትና ዓኢሻ። እዚ ኸኣ ክቡራት ሰማዕትና እንታይ የረድኣና? ኣን ሒጃብ ገጽ ዋጅብ ከም ምዃኑ ክሽፈን ኣለዎ። ወኢላ ንምንታይ ስትና ዓኢሻ ገጸን ይሽፈና? እዞም ዝብሉኻ እወ ተሸፊነን፣ ለኣኑ ንሳተን ኣንስቶም ንሰይድና መሓመድ ስለ ዝኾና ንዓኣተን ዋጅብ እዩ። ላኪን ንማንም ሰበይቲ ዋጅብ ኣይኮነን፣ እንታይ ኢሉ እንታይ ዶ ይብሉ? እወ፣ ዑለማ እዚ ዘረባ እዚ ተዛሪቦሞ፣ ላኪን ትኽክል ኣይኮነን። ትኽክል ኣይኮነን። እቶም ዝበሉ ጓል ኣንስተይቲ ግዴታ ይኾና ገጻ ክትሽፍን፣ እዞም እዮም ምስኦም ሓቂ ዘለዎም። ሊኣኑ እቲ ፊትና፣ እቲ መልክዕ ኣብ ገጽ እዩ ዘሎ። ስለዚ ገጽ ክሽፈን ኣለዎ። ረብል ዓለሚን ክብል እንከሎ፣ يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن ذلك أدنى أن يعرفن فلا يؤذين። ራይ ድማ ኢልካ፣ ولا يضربن بأرجلهن ليعلم ما يخفين من زينتهن። ሕጂ እግሪ ዶ ይጽብቕ ወላ ገጽ? እግሪ ዶ ይጽብቕ ገጽ? ሕጂ ንእግሪ ሲ ክሽፈን ኣለዎ። ሕጂ ምእንተን እግረን ክረኣይ ክብላ እንታይ ገብራ ነይረን? እዚ ቃጭል ቃጭል ዝብል፣ ቃጭል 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 ቃጭል፣ ወይ ድማ ኸልኻል። ኸልኻል ሕጂ በርዱ ቃጭል እዩ ዝብል፣ ላኪን ካልእ ድምፂ ኣለዎ፣ ንሰብኣይ ዝስሕብ። ሕጂ ክኸዳ እንከለዋ፣ እዚ ቃጭል ቃጭል ሰብኣይ ግልጽ ይብል። እንታይ ይርኢ? እግሪ ይርኢ። እግሪ ዶ ጽቡቕ ገጽ? ትርኢ ከለኻ ገጽ ጽቡቕ። ገጽ ዝስሕበካ። ትርኢ ከለኻ፣ ዋይ፣ እዚኣስ ክንደይ ትስሕበካ ትብል። والعياذ بالله. نستغفر الله ونتوب إليه. ይብለካ፣ يا علي، لا تتبع النظرة النظرة، الأولى لك والثانية عليك. اللهم صل وسلم على سيدنا محمد. ረቢ ሳምሐና፣ ረቢ غፍረልና፣ ረቢ ተውባ በለልና። المهم፣ ሕጂ እግረን ቃጭል ቃጭል ከሎ እግሪ ትጥምት። እግሪ ዶ ስሕበካ ዋላ ገጽ? ገጽ ስሕብ እምበረይ። ገጽ ስሕብ። لذلك ንእግሪ ሲ ኢልካ رب العالمين، ولا يضربن بأرجلهن ليعلم ما يخفين من زينتهن. فما بالكم بالله ገጽ። وسيدنا محمد عليه الصلاة والسلام ወዲኦሞ እዮም ኢሎም፣ المرأة كلها عورة. المرأة كلها عورة. ዳሕራይ ድማ እዘን ዝብላኻ፣ እወ ገጽ፣ ሸኽ ኣልኣልባኒ ጃኢዝ ኢልዎ እዩ፣ እሂ ሸኽ ኣልቀረዳዊ ጃኢዝ ኢልዎ፣ እሂ ሕራይ፣ እዚኣቶም ኣኢማ ናህና እዮም፣ ዑለማእ ናህና እዮም። በዓል ሸኽ ኣልኣልባኒ ዓለም ናህና እዩ፣ በዓል ሸኽ ኣልቀረዳዊ ዓለም ናህና እዩ፣ من أئمة الدنيا። ላኪን ንስኻትክን ገጽክን ከፊትክንሲ ንምንታይ ዓይንኽን ትኳሓሓላ? ንምንታይ ኣብ ገጽክን ቦድራ ሑምራ ትገብራ? ንምንታይ ኣብ ኣፍክን ሑምራ ትገብራ? ድሕር ደኣ ሓቂ ተኾይኑ፣ እቲ ንስኻትክን ትብልኦ ዘለኽን፣ እወ እዚኣቶም ዑለማ ጃኢዝ ኢሎም፣ ሃል ኢሎምኽን ተኻሓላ ዓይንኽን? ዓይንኽን ተኳሓላ ኢሎምኽን? ኣብ ገጽክን ሑምራ ቦድራ ግበራ ኢሎምኽን? ስለዚ ተውባ በላ ክቡራት ኣሕዋት፣ እዚ لا يجوز። ሓታ ተኢሎምኽን የጁዝ ገጽክን ክትከፍታ፣ ما يجوز ለክን ኣብ ገጽክን ይሂ ቦድራ ሑምራ ክትጸባበቓ። እዚ لا يجوز والله፣ ሓራም። ሓራም። لذلك ጓል ኣንስተይቲ ረባ ክትፈርሕ ኣለዋ يوم القيامة። እዚታት ንሰብኣይ እዩ። ንሰብኣያ ትጽብቐሉ፣ ንሰብኣያ ትሸላለመሉ፣ ሰብኣያ ተብለሉ። ኣማ ንኻልእ ሰብኣይ ላ። على كل حال፣ ኣብዚ ሰፍዋን ብን ሙዓጥል ርእይወን ስለ ዝነበረ፣ ንስትና ዓኢሻ፣ إنا لله وإنا إليه راجعون ኢሉ ሰንቢዱ። ሕጂ በረኻ እዩ ዘሎ፣ ሰብ የለ፣ ኦም የለ። በዓል ሰይድና መሓመድ ዓለይሂ ሰላቱ ወሰላም ከይዶም፣ በዓል ሰሓባ ከይዶም። እዘን ኣንስቲ፣ እዘን ሰበይቲ፣ ረዲየላሁ ዐንሃ ወኣርዳሃ፣ ስትና ዓይሻ ንበይነን ኮፍ ኢለን ኣብዚ። ሕጂ ሙሲባ ከም ምዃኑ ተረዲእዎ፣ ኢና ሊላህ ወኢና ኢለይሂ ራጅዑን ኢሉ። ብድድ ኢለን ተሲኤን ንሳተን ገጸን ሸፊነን፣ ዳሕራይ ነታ ግመል ኣቕርብ ኣቢልዋ ሰይድና ሶፍዋን ብን ሙዓጥል ወስትና ዓይሻ ባዕለን ከኣኒ ድይብ ኢለን። ሕጂ እዚ መንገዲ እዚ ዳርጋ 3 ኪሎ ሜትር ክኸውን እዩ ክሳዕ መዲና ዝኣቱ፣ ነዊሕ መንገዲ እዩ። ኣብኡ ከዓ ስጋዕ ነቲ ጄሽ ዘርክቦም ቀሊል ኣይኮነን፣ ነዊሕ መንገዲ እዩ። ሕጂ ከምኡ እንዳበላ ከይደን። ሒዝወን ንሱ መሪሕወን ይኸይድ። ያኒ ክገድፈን ኣይበለ፣ ወክምለሰን ኣሕሰን ሰይድና መሓመድ ክፅውዖ ኣይበለ። ኣነ ከመይ ገይሩ ገዲፍወን ክኸይድ? እንታይ ይብሉኻ? الضرورات تبيح المحظورات። ضروري ክድይባ ኣለወን። ኢላ ሙምኪን ፀላኢ መፂኡ ይሃስየን፣ ሙምኪን እንስሳታት ይበልዕወን። ጓል ኣንስተይቲ ኣብ መንገዲ ገዲፍካ ክትከይድ صعب፣ صعب። المهم فستنا عائشة رضي الله عنها وأرضاها ደይበን ወሒዝወን ከይዱ። ርአይ ሕጂ እዚ ኣብ መንገዲ ንሳቶም ክልቲኦም ጥራይ እዮም ዘለዉ። ስትና ዓኢሻ ይብላ፣ ወላሂ ሓንቲ ዘረባ ከይተዛረበኒ። እዚ ኩሉ መንገዲ፣ እዚ ኩሉ ሰዓታት ክንከይድ ሓንቲ ዘረባሲ እሞ ክዕልላ እየ፣ እሞ ክዛረባ እየ ከይበለ ሰብኣይ ስቕ። الله أكبر። رضي الله عنه وأرضاه። ፈልጥ እዩ፣ እዚ ዕርድ ናይ ሰይድና መሓመድ ፀወታ ኣይኮነን። እዚ ሙሲባ እዩ ወዲቑ ዘሎ። ስቕ ምስ በለ احترام ንሰይድና መሓመድ صلى الله عليه وسلم። እጂ መዲና ክኣትዉ እንከለዉ ሓደ ከቢስ፣ ዓብዱላህ እብን ኡበይ እብን ሰሉል ዝተባህለ ሕማቕ ዘረባ ኣውርዩ፣ ሕማቕ ዘረባ ደርብዩ። ኢልካ انتشر حديث الإفك في المدينة المنورة قرابة الشهر، وعائشة رضي الله عنها لا تشعر بشيء أو تسمع به، ولكنها شعرت بتغير معاملة النبي عليه الصلاة والسلام لها. ቅድሚ እዚ እንታይ ኢሉ الخبيث عبد الله بن أبي بن سلول؟ والله ما سلمت منه ولا سلم منها. ርእቲ ሓሶት ዘረባ፣ እቲ ቡህታን ከይሰምዐ ከይተዛረበ፣ ከይረኣየ ከይሰምዐ ቡህታን ዝኾነ ዘረባ ቦግ ኣቢሉ እዚ ሕማቕ ዘረባ ንስትና ዓኢሻ ደርብዩላ። መን እዩ? ዓብዱላህ እብን ኡበይ እብን ሰሉል፣ رأس المنافقين። እዚ ሙጅርም ዝኾነ ሰብኣይ፣ ካፍር ወፀላኢ ናይ ሰይድና ሙሓመድ صلى الله عليه وسلم፣ ብኣፉ ኣሚነ ብል፣ ብልቡ ካፍር ሙጅርም። እዚ ንሰይድና መሓመድ عليه الصلاة والسلام ክሃስዮ ክብል እዚ ሕማቕ ዘረባ ኣውፅኡ። እዚ ሕማቕ ዘረባ እዚ ምስ ወፀ፣ እዚ ሕማቕ ዘረባ ፋሕፋሕ ክብል ጀሚሩ። ኣበይ? ኣብ መዲና ሙነወራ። وسبحان الله بقضاء الله وقدره ድማ ስትና ዓኢሻ ገዝአን ምስ ኣተዋ ሓሚመን፣ ወርሒ ሙሉእ ሓሚመን። ድሕሪ ወርሒ ንቐልቀል ክኸዳ ክብላ፣ ያዕኒ ሕማቕ ፀርፊ ሰሚዐን ካብታ መሓዛኣ፣ ምስአን ትኸይድ ዘላ። لعن الله ምስጣሕ ኢለን። ኣይ፣ ከመይ ኢልኪ ትኾንኪ ንምስጣሕ ከምዚ ጌርኪ ሕማቕ ዘረባ ተውሪ ትብላ? ሽፍታ እዚኣ መን እያ ትበሃል? ኡም ምስጣሕ። ኡም ምስጣሕ ንወዳ ትፀርፎ። فقالت لها፣ ንምንታይ ንወድኺ ትፀርፊ? وقد شهد بدرا። እዚ ምስቶም ቀዝወት በድር ዝተሳተፈ፣ ከመይ ጌርኪ ትፀፍርዮ? በድር ከዓ ቀዝወ ማለት እቲ ዓብዪ ኩናት ተኻየደ ምስ በዓል ሰይድና መሓመድ صلى الله عليه وسلم። ኩሎም እቶም 314 ወተሃደር ረቢ سبحانه وتعالى ገፊሩሎም ሳሚሕዎም እዩ። ሕጂ እዛ ሰበይቲ እዚኣ ንምስጣሕ ትብል፣ لعن الله ምስጣሕ ትብል። تسبين ምስጣሕ? እዚ من أهل بدر ከመይ ጌርካ ትፅረፍ እዩ? أهل بدر ዝተወፁ እዚኣቶም من الصالحين ገለ ስትና ዓኢሻ ትቋየቓ። ሕጂ ኡም ምስጣሕ ትብላ፣ ኣይሰማዕክን ዲኺ ዝበሎ ምስጣሕ። ይህ እንታይ ኢሉ ኢሉ ከምዝን ከምዝን እዩ ዝበሃል ዘሎ ብኣኺ ወረ ይሰማዕክን ዲኺ? ከም ዝበሃል ኣሎ ብኣይ ኢለን ሓሚመን ብዝያዳ፣ በኽየን ብዝያዳ ድማ ሓሚመን። ስትና ዓኢሻ እዚ ቡህታን ዝኾነ ዘረባ ሕማቕ ሰሚዐን። ሽዑኡ ተረዲእወን ሰይድና መሓመድ ሰለላሁ ዐለይሂ ወሰለም ጠባዮም ከም ዝተቐየረ፣ ደይ ጠባዮም ደይ ኣመሎም ከም ዝገበሩ ክርድአን ጀሚሩ። ዓደተን ክሓማ እንከለዋ ስትና ዓኢሻ ሰይድና መሓመድ ጥዑም ዘረባ፣ ከመይ ኣለኺ? ደሓን ደለኺ? ኣብሽሪ፣ ረቢ ዓፊኺ፣ ረቢ ሻፊኺ እዮም ዝብልዋ ነይሮም። ያዕኒ የቀባጥሩላ ነይሮም። ላኪን ኣብዚ እዋን እዚ ኣትዮም ከይፈ ቲኩም ጥራይ ይብሉ ነይሮም። ሰላሙ ዓለይኩም፣ ከይፈ ቲኩም፣ ያዕኒ እቲኣስ ከመይ ኣላ? ደሓን ደላ ጥራይ ኣርሒቕካ ዘረባ። ሕጂ እንታይ ደኣ ኮይኑ ሰይድና መሓመድ ደይ ኣመሉ ገይሩ ይብላ ነይረን ብልበን። እዚ ዘረባ እዚ ምስ ሰምዓ፣ ተረዲእወን ስትና ዓኢሻ ረዲየላሁ ዓንሃ ወኣርዳሃ። ዳሕራይ ናብ ቤተሰባ ከይዳ ናብ ወዲኣን ኣዲኣን ወነቦኣን ኣዲኣን ሓይታቶም፣ እወ፣ እዚ ዘረባ እዚ ሓቂ ድዩ ምስ በለተን፣ እወ ሓቂ እዩ። ላኪን እዛ ጓለይ ኩሉ ጓል ኣንስተይቲ፣ ንስኺ ዘረኸብክዮ፣ ሃይባን ግርማን ጥጡሕ ሓዳር፣ ይሕስዳኣ እየን። ካብ ሓሰዳ እዩ እምበረይ፣ ጓለይ መዓረይ እዚሲ ጌርክዮስኪ ኣይኮነን ማለት እዩ። ብዝያዳ ሓዚነን ብዝያዳ በኽየን። ወሰይድና መሓመድ ሰለላሁ ዐለይሂ ወሰለም እዚ ነገር እዚ ኣጸቢቑ ኣሕሚምዎም። ወርሒ ሙሉእ ቁርኣን ከሪም ደው ኢሉ። ኣላህ። ወስትና ዓኢሻ፣ ኣብ ማእከል መዲና ሙነወራ ይጽረፋ። ወገለ ገለ ሰሓባ ድማ ሕማቕ ዘረባ ኸኣ ይድርብዩ። ወሰይድና መሓመድ ዓለይሂ ሰላቱ ወሰላም ተሓይሮም እንታይ ክገብሩ? ክፈትሕዋን ከይፈትሕወን ሙምኪን በሪኣ ትኸውን። ተሒዞማ ድማ ይምኪን ጌራ ትኸውን። ያ ኣላህ፣ ኣብ ሓይራ ኣትዮም ሰይድና መሓመድ ሰለላሁ ዐለይሂ ወሰለም። ወእዚ ኸቢስ እዚ ኸኣ ሕማቕ ዘረባ ይዝውትር። ገሊኦም ድማ ሰሓባ ሰምዕዎ፣ ገሊኦም ከኣኒ ሕማቕ የውርዩ። ተጨኒቖም ሰይድና መሓመድ ሰለላሁ ዐለይሂ ወሰለም። ኣላህ። ዳሕራይ ንሰይድና ዓሊ እብን ኣቢ ጣልብ ኣማኺሮሞ። ያ ዓሊ፣ እንታይ ይመስለካ እዚ ነገር እዚ? ፈዓሊ ሰይድና ዓሊ፣ ያ ረሱላላህ፣ ኣነ ካብ ዓኢሻ ብጀካ ኸይር ኣይረኣኹን፣ ላኪን ኣኒሳእ ገይረሃ ከሲር፣ እንታይ ኣለካ ትጭነቕ፣ ፍትሓያ ኢሎሞ። እንተ ደሊኻ ድማ እዛ ሸቃሊት ናታ በሪራ ትበሃል፣ ንዓ ሕተታ፣ እሳ ጸቢቓ ክትነግረካ እያ፣ ክትመኽረካ እያ። ላኪን እንታይ ኣለካ ትሽገር፣ ብዙሓት ኣንስቲ ኣለዋ ኢሉ ሰይድና ዓሊ ከምዚ ገይሩ ንሰይድና ሙሓመድ ሰለላሁ ዐለይሂ ወሰለም ንኽፈትሓ ኣማኺሮሞ። እዚ ጠብዓን እዚ ወረ እዚ በጺሕወን ንስትና ዓኢሻ ብጣዕሚ ኮርየን። ኣላህ፣ ከመይ ገይሩ ሰይድና ዓሊ ከምዚ ገይሩ ንሰይድና መሓመድ የመኽሮም ክፍታሕ? ሕማቕ ይፍትሕ። ያዕኒ ንክትፈትሕ ኢልካ፣ ኣብ ሽምግልና ተኣቲኻ፣ ትፈታሕ ኢልካ ምኽሪ ከይትህብ። ክሳዕ ትመውት ሰበይቲ ኣይትርስዖን እያ ካብ ሰብኣያ ክትፈልያ ከለኻ። ወላ ንሳ ሽሕ ሻዕ ትበለካ ይፍትሓኒ ትበለካ። ወንስኻ ተፈትሒ ከይትብል። ፈስትና ዓኢሻ ረዲየላሁ ዐንሃ ኣብ ልበን ሒዘንኦ ክሳዕ ዝሞታ። እወ ሙሳማሓ ነይሩ፣ እወ ተኣሽሙ ነይሩ። ላኪን እቲ ያኒ ኣብ ልቢ መሓዝቲ ምኹራይሲ ሰዓብ እዩ ክወፅእ። ወሊዛሊክ ሕጂ፣ ሓዲስ ገለ ክዝክራ ከሎ ስትና ዓኢሻ፣ ሽሞም ንሰይድና ዓሊ ኣየልዕላን ነይረን። عن رجل من أصحاب رسول الله صلى الله عليه وسلم ትብለካ። ንምንታይ? ሰይድና ዓሊ ረዲየላሁ ዐንሁ ፈታሕ ኢሎም ምኽሪ ስለ ዝሃቡ ንሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ሰይድና መሓመድ ዐለይሂ ሰላቱ ወሰላም ንበሪራ ዝተባህለት ከኣ ኣማኺሮማ። በሪራ እዚኣ ባርያ ናይ ስትና ዓኢሻ ረዲየላሁ ዐንሃ ወኣርዳ እያ ነይራ። ዓባይ ሰበይቲ እያ። ሓይቶማ ሰይድና መሓመድ፣ ወላሂ ያ ረሱላላህ፣ ስትና ዓኢሻ ብጀካ ጽቡቕ ካልእ ኣይረኣኹላን። ተገደደ ገደደ፣ ያኒ ብሑቕ እንዳሰረሐት እንከላ ወይ ብሑቕ እንዳለወሰት እንከላ ድቃሰ መጻ። ወእንዳጠሓነት እንከላ ድማ ያኒ ሽወያ ገፍላ ይመጻ። እምበረኒ ከምዚ ናይ ቆልዓ ነገር፣ ካልእ ሓንቲ ረኣኹላን። ረአ ሰይድና መሓመድ ዐለይሂ ሰላቱ ወሰላም ከምዚ ገይሮም የማኽሩ ምእንትን ቅድሚ ዝኾነ ተግባር፣ ዝኾነ ነገር ምስራሕ፣ ምኽሪ ጥቓ ስትና ዓኢሻ ዘለዋ ይወስዱ ነይሮም። ረአ። ከምኡውን ንመን ኣማኺሮም? ንዘይነብ ብንቲ ጃሕሽ። ዘይነብ ብንቲ ጃሕሽ ኣንጻር ናይ ስትና ዓኢሻ እያ ነይራ። ዘይነብ ብንቲ ጃሕሽ ሰበይቶም ንሰይድና መሓመድ ሰለላሁ ዐለይሂ ወሰለም፣ ጓል ሃፍታም፣ ጓል ዓቢ ስድራ ቤት ካብ ቁሬሽ፣ ረበል ዓለሚን ባዕሉ ስብሓነሁ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ዘመርዐዋ እያ። ንስኻትክን ኣቦታትኩም ኣመርዕዮምኹም፣ ኣነ ረበል ዓለሚን ኣመርዕይኒ ኢላ ትሕበን ብነፍሳ ዝነበረት ሰበይቲ እያ። ወንሰይድና መሓመድ ዐለይሂ ሰላቱ ወሰላም ሃብታም ስለ ዝነበረት መዓር ተስትዮም። ኣልሙሂም፣ ያዕኒ ብሓቂ ምስትና ዓኢሻ ትወዳደር ዝነበረት ካብ ኣንስቶም መን እያ እንተኢልካ፣ ስትና ዘይነብ ብንቲ ጃሕሽ። ሕጂ እምበኣር እዚኣ እያ እታ፣ ያዕኒ ብሓቂ ንስትና ዓኢሻ ትጸልኣ ወይ ትወዳደር ምስኣ፣ ከይዶም ሰይድና መሓመድ ዐለይሂ ሰላቱ ወሰላም ኣማኺሮማ። ክሰምዑ፣ ካብቶም ፈተውቲ ዝሰምዑ፣ ካብቶም ጸላእቲ ኸኣ ይሰምዑ ሰይድና መሓመድ። ጽልኢ ክብል ከለኹስ ማለት ሲ ደራ፣ ኣብ መንጎ ክልተ ደራ ዘሎ ቅንኢ ማለት እዩ። ሕጂ ንስትና ዘይነብ ብንቲ ጃሕሽ ከመይ ትርእያ ዓኢሻ ኢሎም ሰይድና መሓመድ ሕቶ ኣቕሪቦምላ። ከምዝን ከምዝን ይውረያ ኣሎ። እንታይ ትብል እስኺ? ኣነ ኣሕፈዙ ሰምዒ ወበሰሪ፣ ብጀካ ኼር ኣነ ይፈለጥኩላን ስትና ዓኢሻ። ኣላህ፣ እዚ ኩሉ ጽልኢ በይ ከይዱ? እቲ ናይ ቅንኢ እዩ ነይሩ። ላኪን ኣብ ሓቂ ክወርድ እንከሎ ኢማን እዩ ዝረኣይ፣ እስልምና ረኣይ። ርኢኻ? ኣነ ብጀካ ኼር ካልእ ኣይረኣኹላን። ኣሕፈዙ ሰምዒ ወበሰሪ። ኣላህ፣ ረቢ ስብሓን ወተዓላ ኣድሒንዋ። ኣላህ፣ ኣላህ። እዚኣ ድማ፣ ያዕኒ፣ ረቢ እንድዩ ሓሪዋ ስብሓን ወተዓላ። ረቢ ዝሓረያ ላ ይምክን ሕማቕ ክትዛረብ። እወ፣ ስትና ዘይነብ ብንት ጃሕሽ ብርትዕቲ ነይረን። እወ፣ ሃብታም ነይራ። ላኪን ብርትዐን ሃብተን ኣብ ዙልሚ ወሕማቕ ዘረባ ኣየውድቐን እዩ ነይሩ። ፈስብሓንላህ፣ ምስዚ ኩሉ ጽልኢ፣ ምስዚ ኩሉ ክርክር፣ ምስዚ ኩሉ ባእሲ ምስ ስትና ዓኢሻ ኣብዚ ነገር እዚ ምስ በጽሐት፣ ኣነ ብጀካ ጽቡቕ ካልእ ኣይረኣኹላን። ኣሕፈዙ ሰምዒ ወበሰሪ። ፈረብ ልዓለሚን ስብሓን ወተዓላ ኣፋ ብጀካ ኼር ሕማቕ ኣየዛረባን። ስትና ዘይነብ ብንቲ ጃሕሽ። እዚ ነገር እዚ ብጣዕሚ ተሰሚዕዎም ሰይድና መሓመድ ከምዚ ገይሮም ነዚኣን ምስ ኣማኸሩ፣ ከይዶም ነቶም ሰሓባ ኣኪቦሞም። ያ ጀማዓ፣ ኣብ መስጊድ እዚ፣ ያ ጀማዓ፣ ከምዚ ከምዚ ይውረይ ኣሎ፣ ኣብ ቤተሰበይ። ወዚ ዘውረዮ እከለ ወዲ እከለ። ወምስኣ ዝኸደ ድማ ብጀካ ኼር ካልእ ርእየሉ ኣይፈልጥን። ወገዛይ ብጀካ ምሳይ ኣትዩ ኣይፈልጥን። ተመልከቱ ክቡራት ሰማዕትና፣ ረአ ሰይድና መሓመድ መራሒ ናይቲ መንግስቲ እዩ ነይሩ። ወወተሃደር ነይርዎም፣ ወድላዮም ምገበሩ ነይሮም። ወተዝደልዩ ንዓብዱላህ ብን ኡበይ ብን ሰሉል ንዑመር እምበሎ፣ ያ ዑመር ኪድ ነዚ ክሳዱ ንጥሮ ትብሎም፣ ጠቅ ኣቢሉ ክሳዱ መንጠሮም ነይሩ። ወሰይድና መሓመድ ዓለይሂ ሰላቱ ወሰላም እቲ ቁርኣን ባዕሎም ዝፅሕፍዎ ተትኾኑ ካብዚኣ ትኸፍእ ሽግር፣ ካብዚኣ ትኸፍእ ፀበባ፣ ሕማቕ ዘረባ ክውረ ናይ ሰበይቶም ስቕ ኣይምበሉ ነይሮም። ባዕሎም ምተዛረቡ ናይ ቁርኣን ባዕሎም ተትኸውን እቲ ዘረባቲ ናቶም ትኸውን። ላኪን ቁርኣን ከሪም ዘረባ ናይ ረበል ዓለሚን እዩ። ካብ ሰማይ ዝመፁ እዮም ዝነግሩና ዘለዎም። ካብኣቶም ካብ ኣፎም ኣልዒሎም ክዛረቡ ይክእሉን እዮም። ርእቲ ሽግር ዘለዎ። ሱብሓነላህ፣ ኣክን እቲ ብጣዕሚ ብጣዕሚ ዓብዪ ሽግር እዩ። ርአ ንስኻ መስሓቅ ሰብ ክትከውን ወይ መዕለሊ ሰብ ክትከውን፣ ቡን መስተይ ኣብ ከም ዝበልዎ ሰብ፣ ኣታ ሰሚዕካ ዶ ከምዚ ኮ እዩ ዝበሃል ዘሎ? ኣታ ሰሚዕካ ዶ? ኣላህ፣ ሕመካ ዋላ ይሕመካን? እሞ መን እዮም ሰይድና መሓመድ ዓለይሂ ሰላቱ ወሰላም ዝኣኸሉ? ቀሊል ኣይኮነን። ሰሓባ ኢሎሞ፣ ያ ረሱላላህ ንገረና፣ እቶም ሙሃጅሪን ካባና ተኮይኑ ክሳዱ ክንቆርፀልካ፣ ካብ ኣንሳር ተኮይኑ ድማ በርዶ ክንቀትሎ። እቶም ኣንሳር ድማ ኢሎም፣ ክትቀትልዎ ታዋት ኢኹም ንስኻትኩም፣ እምበኣር ሰብ ተኾንኩም እስኪ ቅረብዎ። ከምዚ ኢሎም ኣውስ ወኸዝረጅ እምበር ሙሃጅሪን ኢለ ተጋግየ። ኣልኣውስ ወኸዝረጅ ከምዚ ኢሎም ክበኣሱ ቁሩብ ተሪፍዎም። ፈሰይድና መሓመድ ያኒ ግደፉ እንዳበሉ ኣደቂሶሞ እቲ ነገር ብሰላም ሓሊፉ፣ ወኢላ ኣብ ሙሲባ ዓብዪ ምኣተዉ ነይሮም። ከምዚ ኢሎም እንዳተዳየጉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ናብ ዓኢሻ ከይዶም። ዓኢሻ ኢሎማ፣ ያ ዓኢሻ፣ ኢነ ልዓብደ ኢዛ ኣዝነብ ፈታብ ታበ ላሁ ዐለይህ። ኣላህ፣ እዋይ ዘረባ፣ እዋይ ዘረባ፣ እዋይ ዘረባ። ሰበይትስ ተጋግያሲ፣ ወልዕያዙ ቢላህ፣ ምስ ሰብኣይ ሕማቕ ገይራሲ ከም ዝበሃል ርእቲ ራሕማ ናይ ሰይድና መሓመድ ዓለይሂ ሰላቱ ወሰላም። ያ ዓኢሻ፣ ሕማቕ ጌርኪ ተኾንኪ ተውባ በሊ። ተውባ ዝበለ ረቢ ስብሓነ ወተዓላ ሳምሖ እዩ። ሕማቕ ድማ ተደይ ጌርኪ ረቢ ስብሓነ ወተዓላ ክብርኣኪ እዩ። ዳሕራይ ኢላቶም፣ ወላሂ ኣነ ኣይገበርኩን ተኢለኩም ኣይትኣምኑን ኢኹም። ወላኪን ሓንቲ ዘረባ ጥራይ ዘላትኒ፣ ፈሰብሩን ጀሚል ወላሁ ልሙስተዓኑ ዓላ ማ ተሲፉን ኢላ ዘረባ ዓፅያ። ገና ዘረባ ከይወደአት እንከላ ረቢ ስብሓነ ወተዓላ ኣያት ኣውሪዱ፣ إن الذين جاءوا بالإفك عصبة منكم لا تحسبوه شرا لكم بل هو خير لكم لكل امرئ منهم ما اكتسب من الإثم والذي تولى كبره منهم له عذاب عظيم። 10 ኣያት ብኣተን ረቢ ስብሓነ ወተዓላ ኣውሪዱ ንሰይድና መሓመድ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ተሓጒሶም፣ ኣብሽሪ ያ ዓኢሻ፣ ረበል ዓለሚን ከምዚ ይብል ኢሎም ቀሪኦምሎም። ወተን ኣዲአን ድማኒ ቁሚ እሽኩሪ ረሱላላህ ኢለን እዩ ዘብላ መኺረንኣ። ሳን ድማ ይብላ፣ ወላሂ ላ ኣሽኩሩ ረሱላላህ ወኢነማ ኣሽኩሩ ላህ ኣለዚ በረኣኒ ኢለን ከኣ ከምዚ ኢለን ናይ ኮራይ ነገር ተዛሪበን ይብለኩም። እዚ እቲ ቅሰት ናይ ቅሰት ልእፍክ። ብጣዕሚ ሰይድና መሓመድ ዓለይሂ ሰላቱ ወሰላም ተሓጒሶም። ወሚስጣሕ ሕቁኡ ተቐፂዑ ማለት እዩ። ኣብ ሕቁኡ 80 ጀልዳ ተኸትኪቱ፣ ወሓንቲ ድማ ሓምና ዝተባህለት በርዱ ሕማቕ ዘረባ ኣውርያ፣ ሕቆኣ እውን ንዓኣ ተኸትኪታ ኣብ ቅድሚ ኣስላም ማለት እዮም ተኣዲቦም። ወቲ ዓብዱላህ ብን ኡበይ ብን ሰሉል ሰይድና መሓመድ ገዲፎሞ ምእንትን ተቐቲሎሞ፣ ኢነ መሓመደን የቅትሉ ኣስሓበሁ ከይበሃል፣ እዚ ሕማቕ ወረ ምእንትን ከይዝውተር፣ ሕክማ ኣይኮነን ሕጂ ንከምዞም ዝኣመሰሉ ሙናፊቅን ምቕታል። ስለዚ ብከምዚ ስትና ዓኢሻ በረኣ ናታ ወሪዶም። ወዞም ሺዓ ኺባስ ንስትና ዓኢሻ ሕማቕ ገይራ ዝብሉ ኩፋር ኢላ ዮም ልቅያመ ከም ምዃኑ ዘረጋግፅ እዚኣ ንብለኩም። ግዜ ኣኺሉ ዝመ ዘሎ ግዜ እንሻ ኣላህ እቲ ደሐጉሶም ናይ ሰይድና መሓመድ ነገራት ድማ ፀቢቕና ክንገልፅ እንሻ ኣላህ ተጠቂምና ክንከውን ዓብዪ ተስፋ ገብር። والله أعلم، وصلى الله وسلم وبارك على نبينا محمد. فخور، فخور.